ሃገርካ ዋላ ክትጥረዝ ከለኻ መልክዕ ኣለዎ። እቲ መልክዕ መጀመርያ ናብ ሓደ ናይ መምለሲ ቦታ የእትዉኻ እሞ ኣብኡ ንስ ኣእተዉኻ ዳሕራይ ናበይ ይመልሱኻ? ናብ ኣየርፖርት ክወስዱኻ ከለዉ ይሂ ትቕበልዎ ዲኹም እዮም ዝብልዎም ነቶም ናይ ሃገሮም። ድሕሪ እውን ይምልእ እዩ። ኣብኡ ኣብቲ ዘለዎ ቦታ እውን ይመልእ እዩ። መፅዎ እዮም ሰባት መፅኦሞ ንዓድኻ ትምለስ ዲኻ ኢሎም ይሓቱኻ እዮም። ንኣብነት ኣነ እዚ ኩሉ ዝሓለፍክዎ እየ። ኣብ ክሎዝድ ሰንተር የእትዮምኒ፣ ዘይሕጋዊ ስደተኛ ኢሎምኒ፣ ኩሉ ሓቲቶምኒ ክረኽቦም ኣይደልይን እየ ነዚኦም ኤርትራውያን ኢለ። ሕጂ ኣውፂኦም ከዓ ሰዲዶምኒ ማለት እዩ። ሕጂ ርእሰና እቲ ናይዚ ኣብዚ ኤውሮጳ ኣሳድዳስ ዝፈልጦ እውን የለን። ሕጂ ዝገረመትና ኣርባዕተ ሰባት እዩ ዘልዕል። እቶም ኣርባዕተ ሰባት ደሃብ ፋቲንጋ፣ ኤልሳ ጭሮም፣ ኣዱ መን እዩ ሓንቲ ከዓ ጓል ፅቡቅ ገይረ ፀረኽዋን ኣርባዕተ ሰባት እዩ ዘልዕል። ዓቅብ ኢሎም ንካፒተን ከዓ ኣፊ። እወ ካፒተን ብራዎ ጓል እውን ኣላ ሓንቲ። ሕጂ እንታይ ይመስለኩም ኣብዚ ህዝብና ክትፈልጥዎ ዘለኩም ሓደ ዝቕበሉኻ ኣለዉ። ናብ ሃገርካ እንተኮይንካ ዝቕበሉኻ ሰባት ኣለዉ። ምክንያቱ ናብ ሃገርካ እንድሕር ዳ ኮይንካ ቀጥታ ይመፁኻ እዮም። ኣብቲ ንሰኣትኻ ዘፍርሕ ነገር ኣለካ ድዩ ንዓድኻ ትምለስ ገምጋም ኣሎ። እንታይ ዓይነት ሰብ ኢኻ ኩሉ ይመዝኑኻ እዮም። ኣነ ምስኦም ክራኸብ ኣይደልን እየ እንተኢሉ ይራኸብ እንተኢሉ ግን ፓስፖርት ክህብዎ እዮም። ዋላ ኣብዚ ከስሕዎ ክእሉ እዮም። ዝኾነ ክገብርዎ ሳይብሉ እዮም። ሕጂ ሰብ ምፅላም እያ እታ ቀንዲ ነገር። ፀለመ ኣነ ብዙሕ ተኸሰስኩ ሰብ እየ። ኣነ ክነግረኩም ሓደ ብናይ ካቶሊክን ኦርቶዶክስን ተባእስ ተባሂለ ተኸሲሰ፣ ካልኣይ ብናይ ምስልምና ተኸሲሰ፣ ሳልሳይ ብናይ ደቂ ኣንስትዮ ተኸሲሰ፣ ራብዓይ ከዓ ብናይ ኣኮለ ጉዛይ ህዝቢ ተኸሲሰ፣ ሓሙሽተ ክሲ ተኸሲሰ። ኦረዲ እቲ ጠበቃ ደቂሽወን ምክንያቱ ብናይ ኣደይ ዝብልዎ ክንቀትለካ ኢና ዝብልዎ ኩሉ እቲ ቪድዮታት ኣርእየዮም። እተን ደቂ ኣንስትዮ እውን ዝግበር ዘሎ ብዓለም ለኸ ደቂ ኣንስትዮ ዝረኽብኦ ዘለዋ ከዓ ኣርእየዮም። ክንቀትለካ ኢና ዝበሉ እኳ ዳርጋ ኣነ ኣይርእዮምን ኣለኹ። እዚ ሜድያ ሕጂ ክንሓርደካ ኢና ገለመለ ገለመለ ዝብል እዩ። ብቃሎም ኣሰኒደ እንዳ ፖሊስ እዩ። ኣነ መዓልታዊ እየ ክስታይ ሪፖርት ዝገብሮ ምስቲ ሜድያ ዝውዕሎ። ንሳቶም ቃል ንቃላ ፖሊስ ዘረከቡኒ ኣለዉ። ሕጂ ንዓይ ምኽሪ ዝሃቡኒ ማለት እዩ። ንክትስዕሮ ዝደለኻ ነገር ክትስዕሮ መሰልካ እዩ ኢሎምኒ። ፀርፊ እንተፀሪፎምካ ክትምልስ እውን መሰልካ እዩ ኢሎምኒ። ሕጂ እዚ ሰብ ምንዋር፣ ሰብ ምባል፣ ሰብ ምኽሳስ ጠፊእዎ ኣይኮነን። ኣነ ሕጂ ክኸስስ ይኽእል እየ፣ በደይ ዝፀርፉኒ ክኸስስ ይኽእል እየ። እቲ መገዲ ግን እንታይ ኢልካ ኢኻ እሞ ከሲስካ ኣብዚ ገለመለ? ኣነ ከምኡታት ኣይፈቱን እየ። እቶም ክትከሱ ትደልዩ ከዓ፣ እቶም ክትከሱ ትደልዩ ሰባት ብግልፂ ምፁ። ንዓይ ሕጂ ብናይ ኣኮለ ጉዛይ ዝኸሰስኩምኒ ሲ ኣማኑኤል ኣለም እዩ ዝብል፣ ኣብ በልጅም ነባርነት እዩ ዝብል። ኣማኑኤል ኣለም ግን ኣብ ስዊዝ እዩ ዝነብር። ሓደ ካልኣይ ነገር ተማጣጢርካ ናይ ጉሩብ ኣለኹም ሰባት። እዞም ናይ ጉሩብ ከዓ ክትከሱ ተኮይንኩም ዋላ ሓንቲ ንሓደ ሰብ ፍሉጥ ምዃን ፅቡቕ እዩ። ደሃብ ግልፅነት ናይ ደሃብ ሓፍትና ክንዛረብ። ደሃብ ሓንቲ ለዋህ ሰብ እያ። ኣደ እያ። ልክዕ ኣነ ካብ መዓስ እየ ዝፈልጣ ንደሃብ መሲልኩም? ካብ 2001፣ 2002፣ 2003፣ 2004 እየ ዝፈልጣ። ንሳ ከዓ በዛ ናይ ሓዝሓዝ ገዛኣ ዘላ ስራሕን ከምኡ ድማ ክሳብ ሰምበል ከይደ ከዓ ገዛኣ ናይ ቅምቀማ ናይ ጀርጂን ነይሩ፣ ቅምቅመላ ነይረ። ከምዚኣ ዝኣመሰልኩ እየ። ደሃብ ሓንቲ ካብተን ስድራ ቤት ይኹን ከባቢ ይኹን ዝተፈላለየ ይኹን ትረድእ ሰብ እያ። ከምቲ ስነ ጥበባዊ ጥራሕ ዘይኮነሲ ኣብ ገዛኣ ስኡናት ስድራ ቤታት ይኹን ካልእ ይኹን እውን ተዐንግል ሰብ እያ። ክዳን ትህብ፣ ክዳን ከም ሕሱም እያ ትህብ። ሕጂ ኣጋጣሚ ኣነ ናይ ወዲ ዘይነበረ እምበር ወዲ ነይረ ዝኾን ምሃበት ነይራ። ደቂ ኣንስትዮ ከዓ ብፍላይ እዘን ዝሓርሳ ገለመለ ትድግፍ ሰብ እያ። ንቕንዕና ማለት ንሩሕካ እዩ። ዋላ ጊደውን እውን ፅቡቅ እየ ዝፈልጠካ ኣነ። ኣብ ባርጁስ ቅድሚ ሕጂ ዕሊልና ነይርና፣ ባርጁስ እየ ዝፈልጠካ ገለ ኢለካ ነይረ። ፅቡቅ እውን ዕሊልና ነይርና ኢና። ሕጂ ንሰብ ክትገልፆ ስነ ጥበባዊ ይኹን ካልእ ይኹን ስነ ምግባር ዘለዎ ሰብ እውን ክትገልፅ ትኽእል እያ። ከምዚ ትብለኩም ዘላ ደሃብ ክትጉድእን ይደሊን ትብሎ ዘላ ናይ ወላዲት ነገር እዩ። ማለት ወሊዳ ኣላ ደቃ፣ ደቂ 30 በፂሖም፣ ደቂ 27 ዝነኣሰ ኣለዉ። ኣነ ደቃ ፅቡቅ ገይረ ዝፈልጦም ማለት እዩ። በዓል ኢብራሂም፣ በዓል ሰሚር፣ በዓል እዚ ኣሌክስ ኩሎም ደቃ እየ ዝፈልጦም፣ ብፅቡቅ ዝፈልጣ ሰብ እየ። ሕጂ ገሪምኒ እውን ከምኡ ምስ በለት፣ ደሃብሲ ንምንታይ ከምኡ ትገብር እውን ዝብል ኣብ ኣእምሮይ ተመላሊሹ ነይሩ። ደሃብ ከምኡ ክትገብር ኣይትኽእልን እያ። ልክዕ እንድሕር ኣፈራሪሕኩማ፣ ንውሕስነት ነብሳ ኣብ ሓደ ሃገር ትነብሩ ስለ ዘለኹም ጭንቀትኩም ከይፈለጠት፣ ጉዳእኩም ከይተፈልጠ ኣብ መገዲ ፍግም ከተብልዋ ትኽእሉ፣ ክትወቕዕዋ ትኽእሉ። ሪፖርት ምግባር ነውሪ ይብሉን። ኣነ ሕጂ ኩሉ ሻዕ ሪፖርት እየ ዝገብር። ኩሉ ሻዕ። ሕጂ ገሸ እየ ዘለኹ ኣነ። ዋላ ለማዓንቲ ክገሽ ከለኹ፣ ዋላ ካሜራ እንዳኣተኹ ከለኹ ብሪሰል ይኸይድ ኣለኹ ኢለ እየ መፅየ። ሕጂ ኣብዚ ተፈቒድኒ እየ መፅየ ዘለኹ። ኣብ መገዲ ገለ የጓንፈካ ማለት እዩ። ነቲ ዘጓንፈካ ከዓ እንድሕር ደኣ ሓበሬታ ጌርካ ከምዚ ይብሉን እዮም ኤርትራውያን፣ ከምዚ ይገብሩ እዮም እየ ናይ ሜድያ ነጣፊ እየ እንተልካ ከተድምዓሎምን ክትየብልን ትኽእል ኢኻ። ሕጂ እየን ደቂ ኣንስትዮ እየን ኣዱብ ዝኒሀትለ፣ እዚኣ ሓፍትና ሳንዳና ወይ ከዓ መይ ድሃብ እውን ኣብ ዝኒሀትለ ብቕንዕና እቲ ነገራት ምዝርራብ ፅቡቕ እዩ። ኣብቲ ተኸሰስሉ ክኽሰስ ኣለዎ። ግን እዚ ሰብ እዚ፣ የኺሉ ናይ ኣውሮጳ ኣብ ካልእ ዓዲ ክሰርሕ ካልእ ህይወት ክሕልፍ ተኾይኑ ምናልባት ናብ ዓዱ ክምለስ ተኾይኑ ከዓ መይ ኣሎ መእተዊ ገበን ኣዝዮም ተሪር ገበን ዝገበሩ ዘይኮኑ ዋላ ዘይሕጋዊ፣ ኣነ ሕጂ ኣብ ኤውሮጳ ዘይሕጋዊ ስደተኛ እየ። ዘይሕጋዊ ስደተኛ እየ። መንበሪ ኣለኒ፣ ይነብር ኣለኹ። ዝኾነ ዝሕግዘኒ ሰብ የብለይን። ይካታዕ ኣለኹ። ዘይሕጋዊ ስደተኛ ኢሎም ከዓ ኣብ እስር ቤት ዓመትን፣ እዚ ወርሕን 7 መዓልትን ኣሲሮምኒ። ኣብዚ ዓዲ ዘድሕነካ የለን። ኣብ ሕጊ ተቐሪብካ ናይ ምፍርራሕ ናይ ሰባት ንመይኑ እዩ፣ ክቐትል እየ ምባል ንመይኑ እዩ። በደ ኣውራ በደ ፀርፉ ሰባት ኣለዉ። ንግዜ ንግደፎ፣ እቲ ግዜ ብግዜ ፀርፍዎ ዘለዉ ምናልባት ተዛረብ ዕውር እንታይ በደ ትብል እንታይ ተዓብስ ታጽናሕ እንዳ ተጠውሎ በጃና እንታይ ተዛረብ ተጠውሎ ብዛዕባ ናይ ዳር ተዛረብ። ተጠውሎ እምበር ረሳሕ ዕውር። ኣታ ውርዶ በጃና ውርደሲ። ኣታ ውርዶ። ጎጀ፣ ጎጀ፣ ሓሳቡ ወደደ። ጎጀ። ክዛረብ እንዲ ዝውዕል ባል ሕብረተሰብ። ኣውርዶ ጥራሕ። ኣውርዶ ሉል። ኣውርዶ ወይ ሚት ግበሮ። ሰይ ክትሕጎስ ኢልኩም ከምኡ ትግበሩ። ሕጂ ደሓን መዓልቲ ተጸበ ይብል ነይሩ ኣፈወርቂ ክትብል ኢኻ። መዓልቲ ተጸበ። ብሕጋዊ መገዲ ብኻልእን ካልእን ብኣምላኽ ከውርደልካ እዩ በዛ ኣደይ ትገብሮ ዘለኻ ይብለካ ኣለኹ። ኣነ ክንደይ በዓልቲ ወዲ ሰገነይ ትበይ ከም ዘሎ ኣነ ይፈልጦም እየ። በደይ ዝጀመረላ ንመጀመርያ እዚ ወዲ ኮሎ ጉዛይ እዚ መን እዮም ዝብሎ ኣበይ ከም ዘሎ ይፍለጥኒ። እዚ መን እዮም ዝብልዎ ዴቭ ዝበሃል ሰብ እዩ በደይ ጀሚርዋ። ኣበይ ከም ዘሎ ሕጂ ይፍለጥኒ። እዛ በደ ትኸድዋ ዘለኹም ሰባት ምናልባት ንስሕዋትና እውን ዕግርግር ኢልና ንዛረብ ኢና። ደሓን ንሱ ግደፍዎ። ሕጂ ደሃብ ሓፍተይ እንኳዕ ሕማቕ ኣይገበርኪ። እግዚኣብሔር ኣምላኽ፣ ማለት ሲ ደቅኺ እንታይ ሒዝክሎም? ንደቅኺ ብዛ ዓለም ክትገድፍዮም ዋላ ንስኹም ትነብሪ ኣለኺ ክሳብ መዋእልኪ፣ ክሳብ እታ ዕድመኺ ማለት እዩ። ንሰብ ሕማቕ ዝገብር ሰብ እዎ ከሲሰዮ ነይረ፣ ኣጠንቂቐዮ ነይረ፣ ተወዲኡ ፋይል ምባል ነውሪ ይብሉን። እዚኣ ኸ ናይ ቅኑዓት ሰባት እያ። ሕጂ ናቶም ዳዳ ዝእክብሉ ናቶም ገለ ኸ ኣለዉ እዞም ዓዲ ናታቶም ማለት እዩ። እንድሕር ደኣ ሕጂ ኣነ ዝጥርጥሮ ንኢድሪስ ገለ ነገር ተዛሪብካ ነርካ ብዛዕባ ንስ መን ሽሙ ክትዛረብ ንስ መን እዩ ክፃወት ተሓሲቡ ነይሩ ሲ ነገለ ሕብረተሰብ ኣቢሉ ነይሩ ማለት እዩ። ልክም ቢልዋ ነይሩ። ኣነ እውን ኣስተብሂለላ ነይረ እታ ዘረባ ማለት እዩ። ካልኣይ ገንዘብ ዝሓዝኩም ሰባት ተጠንቀቑ። እቶም ገንዘብ ዘይሓዝኩም ደሓን ማለት ሲ ጭንቀት ክህልወኩም ይኽእል እዩ። ኦረዲ ደሃብ ሓፍተይ፣ መገዲ ቀደም ክሕሸኪ፣ መገዲ ቀደም ከዓ ትወን እዩ። ከምቲ ፅቡቕ ሓሳብ ዘለኪ እዩ። ኣነ ማለት ሲ ብፅቡቕ ዝፈልጠኪ ሰብ እየ። ማለት ሲ ሰባት ብውሽጢ ምጉዳእ ንውላድካ እውን ፅቡቕ ኣይኮነን፣ ንዕድመኻ እውን ፅቡቕ ኣይኮነን። ከምዚ ዝበልክዮ ገዛ ናይ 1 ሚልዮን ኣይኮነን፣ በጃ ነብስኺ ይግበሮ ኢልክዮ፣ ንሱ ክመሊስክሉ። ናይ 1 ሚልዮን ኣይኮነን ትገዛእ ከኣመይ። ናይ 4 5 ሚልዮን፣ 7 ሚልዮን እዩ። ተረዲእኩም ኣሎ? ሕጂ ሲ በጃ ገዛይ፣ በጃ ነፍሰይ ይኹን፣ በጃ ህዝበይ ይኹን ዝብል ሰብ ከዓ ቅንዕና ዘለዎ ጥራሕ እዩ። ሕጂ ሲ ዘይምትንኻፍ ዳብ ሓፍተይ ዕድመን መዋእልን ይሃበክን። ኣዱ ከዓ ከምኡ ዝለኪ፣ ከምኡ እንተሊኪ ንሱ እውን ንቅንዕና ምዝራብ ፅቡቅ እዩ። ኣፌ፣ 1 ሚኒት ኣብኣን ከለኻ ክትማልኣሲ፣ ምስ እድሪስ ሲ ተራኺባ ነርካ፣ ተራኺብካ ነርካ፣ I think ተዘራሪብኩም ነርኩም ብዛዕባ እዚ ጉዳይ። ሕጂ ንስኻ ንደሃብ ከምቲ ብፅቡቅ ትፈልጣሲ፣ ደሃብ ከምዚ ጌራትኒ ክብል ከሎስ እንታይ ምስ ገበረትካ እያ ከምዚ ጌርካ ኢልካስ ሓቲትካያ ዶ? እወ፣ ደሃብ ንስ በለት፣ ደሃብ ንምንታይ ኣብ ከምኡ ትውዕል ሰብ ኣይኮነትን ኢለ ጥራሕ ኣቢለ። ሕጂ ክምርምር ስለ ዘለኒ ካልእ ከኣመይ። እንታይ ኣሎ መሲልካ? ጌርኒ እንዳበለ፣ ከምዚ ጌርኒ እንዳበለካ ሰብ ኣይገበረካን ክትብሎ ዝረኣኻ ጭብጢ ዘይብልካ ጌጋ እዩ። ሕጂ ካብ ደሃብ ከዓ ሰሚዕና እዩ። ደሃብ ከዓ እወ ነይሩ፣ ግን፣ ደቅሹ እዩ። ኩሉ ተዓፅዩ እዩ። ከይተፈራርሓ ብውልቃ እያ። ተረዲእኩም ኣሎ? ናይ ህዝቢ ኣይኮነትን፣ ውልቃ እያ። ድፍእ ተበልዋ፣ ወይ ዓዋሉ ገይሩ ድፍእ ተበላ፣ እንታይ ጓል ኣንስተይቲ እንድያ፣ ኣደ እንድያ። ተረዲእኩም ኣሎ? ሕጂ ሲ ኣነ ነቲ ክሱ ደው ኢልና ሰሚዕናዮ ኢና። ሓሶት ኣይዛረብን እየ። ድሓር ከዓ ንደሃብ ከዓ ክንረኽባ ከም ዘለና እውን ጌርና፣ ኣዱ እውን ክረኽባ ከም ዘለንስ፣ እቲ ናይ ኣዱ እውን ኣነ ዝነበርኩሉ እዩ። እቲ ናይ ኣዱ፣ ኣዱ ንሄትላ ሓሶት ኣይትብልና፣ ክዓርቆም፣ በዴታቶም ዝኸዱ ዝነበሩ ክዓርቆም ኢለ መንጎኦም ኣትየ፣ ኩሉ መስርሕ ፈፂምና ኢና። ዳርጋ እውን ኣብ ዕርቂ እውን በፂሕና ኢና። ኣዱ ንሲ መን ሽሙ ዝተባእሰትሉ እውን ነይረ፣ ንስ በዓል እዚ መርሃዊ ዝበሃል፣ ንስ በዓል ዋዜማ፣ ንስ በዓል እዚ መን እዩ ዝበሃል ከዓ እዚ፣ ብዙሓት ዝተባእትሉስ ንስ ኣዱስ ከም ወላዲኣሲ ምሳኣ ነይረ። ሳንዳይ ደሃብ ግን ናይ ብሓቂ ዓባይ ሰብ ገይረ ስለ ዝወስዳ፣ ለባም ሰብ ገይረ ዝወስዳ፣ ውዒላቶን ኣይወዓለቶን ከዓ ከብል ኣይክእልን እየ። በዓል ደሃብ ከዓ መይ ምክንያቱ ሲ ከምዚ ምሳና መዋዳድርቲ ይኮናን። ዓባይ ሰብ እያ እሞ ደሃብ ኣይፈፀመትን ፈፂማ ክብል ከዓ መይ ክሰምዖ እዩ ዘለኒ እምበር ካልእ ክብሎ ይብለይን። እቲ ነገራት ንሱ እዩ። እቲ ሰሚዑ ኣሎ እቲ ቃሉ ዝበደልዎ ሰባት። ኣብኡ ከለካ እስከ ጃብር ንኣብነት ሲ ከሲሳቶ እያ እሞ ንበል። ሕጂ እዚኣ ተራ ሰብ እያ። ከሲሳቶ ሲ ንሓደ ሰብ ካብ ሓደ ሃገርስ ክተጠርዝ ትኽእል ዶ? እስኻ ሲ ከምዚ ከምዚ ወሪድኒ ኣይትኽእልን እያ፣ ከምዚ ኣይትኽእል። ፅናሕ፣ ፅናሕ። እወ፣ ሕጂ እሳ ትማልኣ እያ። እወ፣ ኣነ ይብለኩም ኣለኹ። ንዓድኻ ክትምለስ ኢሎም ኣብ ናይ ሓፀር ናይ ወይ ከዓ ካብ ዓድና ክትወፅእ ኢሎም ብከልቢ ተሰንዩ ናብ ኢታሊ ወይ ድማ ናብ ዓዱ ክምለስ ኢሎም ንዓይ ኣብ ሕፁር ኣእትዮምኒ እዮም። ኣነ ምስ ዝኾነ ኤርትራዊ ዘራኽብ ነገር የብለይን። ንጣልያን ግን ክምለስ ይኽእል እየ ኢለ። በቃ እታ ዝበልኩም ጣልያን ከዓ ክትቅበል ኣይደለየትን። ሕጂ እንታይ መሲልኩም? ትረፍ ዶ ናቢ ዓዱ መበቆል ዓዱ ሲ ምርጫታት ኣለዎ። ኣብኡ ስምዓት ጠበቃታት ኣለዉ ጎድንኻ። ኣብኡ ናይ ተበደልካዮ ኩሉ ይመፀካ እዩ። ስለዚ ሲ ኣመላልሳ ስለ ዘበል ስለ ዝተፈተንኩ ኣነ ሲ ዋላ ሓንቲ ዘሸግር ነገር የብሉን። ንዓይ ከማን ዘይሕጋዊ ስደተኛ ስለ ዝበሉኒ እዮም። ናብ መበቆል ዓዱ ብግዴታ ሰብ ዝዕስክር ስለ ዝኾነ ናብ መበቆል ዓዱ ክምለስ ኣይክእሉን እዮም። ዝተጣበቁለይ ሰባት ነይሮም። ፃዕድዮም እየ። ባዕላቶም እዮም ተጣበቆሙለይ። ካልኣይ ናብ ጣልያን ክምለስ ደ ዝበልኮነ እዎ ሕራይ ክምለስ እየ ኢለ እዮም። ጣልያን ግን መልሲ ሃበትን። መልሲ ዘይተሃብካ ኣብዚ ዓዲ ይነብር ኣለኹ ማለት እዩ። ከውፅኡኻስ ኣይክእሉን እዮም እየ። ኣቶም ሰባት ክጥርዙኻ እንተድሕር ኮይኖም እውን ይብለካ ኣለኹ። ክጥርዙኻ እንተኮይኖም ሲ ሰብ ቀቲልካ ከማን ኣይጥርዙኻን። ኣነ ከም ዝሪኦም ዘለኹ ፃዕዱ ግን ወረቐትካ ክሕድጉኻ ክእሉ እዮም እየ። ፓስፖርቶም ክሕድጉ ክእሉ እዮም እየ። ምምሕዳርን እቶም ናይ ፌደራል ፖሊስን እዮም ከዓ ንሶም ከዓ ዝገብርዎ። ስለዚ ሲ ብደሃብ፣ ደሃብ ሲ ናይ ፀሪፍኒ ቢልኒ ሲ ይኮነን ሲ ዋላ እውን ዘዛሃርማ ነይሩ እውን ሲ ኣይምጠረዝዎን። ካሕሳያ ትቕበል፣ ማእሰርቲ ዝእሰር ዝኾነ ነገር እምበረ ከተጠርዞስ ኣይትኽእልን እያ። ኣይሕሰብን እዩ ካብ ኤውሮጳ ከጠርዝዎ። ኣይሕሰብን እዩ። ድሓር ካብ ኤርትራ ምስ ኣተው ዝፈርሕዎ ነገር ከ ኣለዉ ንሳቶም ከዓ። ኣብ ኤርትራ ምስ ኣተው ምናልባሽ እንድሕር ደኣ ተመልሾም ካልእ ጉስጓሰታት ክጉስጉሱ ይኽእሉ እዮም። ናይ ሕብረት ኤውሮጳ፣ ናይ ኣመሪካ ኩሉ ፈሊጦም ስለ ዝኸ ዘለዉ ካልእ ነገራት ከምፁ ይኽእሉ እዮም። ብስነ ስርዓትን ክንቅበሎምን ክንመልሶምን ኣለና እዮም ዝብሉ። ዝቕበለካ ግን ኤምባሲ ናይ ዓድኻ እዩ። ክቕበለካ ቆንስል ናይ ዓድኻ እዩ። ዝቕበለካ ንሶም እውን ይሂ ክንቅበለካ ንኽእል ኢና ኢሎም ክፍርሙሎም ኣይፍርሙን እዮም። ንሶም እውን ኣይፍርሙልካን እዮም። እዚ እቲ ሓቂ። ከጠርዝዎስ ኣይክእሉን እዮም። ንሱ ኣነ ከም ነገር ሓቂ እቲ ዓዲ ፀሊእዎ ክኸውን ይኽእል። ሓደ ናይ ጁባ ሂቡኒ እዮም ይብል ነይሩ፣ ገለገለ ሂቡኒ ነይሩ፣ ገንዘብ እውን ገይሩ ይኸውን። ኣብ ግብፂ፣ ኣመሪካ ካልእን ካልእን ክሰርሕ ደልዩ ይኸውን እምበረይ ንኤርትራ ዘብል ነገር ሲ ኣይመልስዎን እዮም። ብድሌትካ ግን ክትምለስ ትኽእል ኢኻ። ኣዋጃ ሓው በጃብር ስሳ እንድያ። ሕጂ ሲ ኣብዚኣ ስጉዒ ክበካ ብራዘር ኣጆኻ ክበካ በጃ ዓርከይ። ሰለማ ደሓን። ወዲ ኣበባ ካሕባ ደኣሉ ሓሳዊ። ኣታ እኔ እንደበለ ክንዛረብ እባ። ትማሊ እኮ ይፀርፋ ነሩ። ትማሊ ይፀርፋ ነሩ። ልባሃቡና ክንዛረብ ትማሊ ንዓኻ። ኣዛርበና እንዶ። ኣዛርበና እሞ ንዓና። ኣዛርቦ ቀስ ጎጃ ወደይ ኣይተፃወት። ጎጃ ደሓን ቀስ ኢልካ ዝዛረብ። ብድሕሪ እንዲኻ መፂኻ። ትማሊ ንግሆ ዝረኣናዮ ክንዛረብ መሰልና እዩ። ዋ፣ ትማሊ ንግሆ ኣብ ገዛ ኣትዩ ንደሃብ ደይኮነን ፀርፋ ነሩ። እቲ ሓቂ ዘይትዛረቡ። ዋ፣ ሓቂ ዘይትዛረብ። ዋ፣ ናይ ብሓቂ ንሕግዛ ወይ ትሕግዛ ተሊኻሲ ትማሊ ደይኮነን ኣብኡ ባዕሉ እቲ ሓንቲ ቆቢዕ ዕብዩ ዘይናታ ዝህባ ዝነበረ። ዋ፣ ትማሊ ንደሃፈሲ ዘይናታ ዝህባ ዝነበረ፣ ዝፀርፋ ዝነበረ። ዋ፣ ንሱ ደይኮነን። ከመይ ጌርካ ኢኻ ክትስማዕ? ዘይንፃወሮ? ዋ፣ ደሓር ተፃረፍቲ ትብሉና። ትማሊ ንግሆ ንኮነ ንጆን ብላክ ንበዓል ዋዜማ ይተኣሰሩ ዝብል ነበረ ኣፈወርቂ። ባዕለይ ኣሲረዮም ዝብል ዝነበረ። ከመይ ኢሉ ክሓልየላ? ከመይ ኢሉ ክሓልየላ? ትማሊ ንግሆ ደይኮነን ደቂ ሰረቕቲ ኢሉ ዝዛረብ ነበረ። ሕጂ እዚ ሲ ኣደይ ትፅረፉለይ፣ ስታይ ትፅረፉለይ እዚ ኢሉ ዝዛረብ ነበረ ሲ ግዜ ይተሃብዎ። ሓሳዊ እዩ። ለኽባጥ እዩ። እቲ ሓቅነታ ካብ ባዕሉ እዩ ዘውፅኣ። እቲ ሓቅነት ኣብ ሕጊ እኮ ዘሎ። ንስኻ ኣይተድሕኖ፣ ከም ሰብ ክትዛረብ፣ ይህን ምሂን ክትብል፣ ክትረዳዳእ ክትመፅእ ትኽእል ኢኻ። እቲ ሕጊ ግን ኣብ ክልቲኦም እዩ። ንስኻ ዲኹም ካብ ትማሊ ሲ፣ ኣንተ ትማሊ እኳ እዩ። ትማሊ እኳ እዩ በቃ ዘኽፈኪ ነሩ። ምስኡ ኮይኑ ሲ፣ በቃ ፅን ኢሉ ይሰምዖ ነሩ። ፅን ኢልካ ትሰምዕ ዝነበርካ፣ ሕጂ ሰጋእካ ፈሊጠ እንደ መፅእካ። ስለምንታይ ዘረባ ከም ጠፈካ እኮ ደይበይ። ንሓሳዊ እንታይ ኢኻ ትገብሮ? ሚት ጌርካ ትሰምዖ ምሽ? ይደናገር እዩ። ተባባባ እዩ ዝብል። ሕጂ ብዚ መፂኻስ ትማሊ ካሊእ ትብላ ነርካስ፣ ሕጂ ብዚ መፂኻ፣ መን ይሓመላን ዘይንሓመላን ከዓ ንፈልጣ ኢና። ንስኻ ደኣ መጣቆሲ፣ ሓሳዊ፣ መደናገሪ፣ ሕብረተሰብካ ትፀርፍ፣ በውራጃን ገለን ኣደይ ትፅረፉለይ ትብል፣ ኣክሲ፣ ኣየናይ ወዲ ኣኮለ ግዛይ ክኸሰካ? ኣየናይ ወዲ ሓማተን ክኸሰካ? ኣየናይ ወዲ፣ ኣየናይ እስላማይ ክኸሰካ? ኣንታ ክንደይ ክትሕስኻ? ናብራኻ ጭጭኒቕዎ ኣብዚ እናተዛረብካስ ወላ ሓንቲ ናብቲ ጉዳይና ክንመፅእ ከመይ ቀኒ ሃቢኖ፣ እዚ ዝግበር ዘለካ ርኢናዮ ስለ ዝኾነ ከመይ ቀኒኻ? ርኢቶ ክንዛረብ መፂና። እዎ፣ ከመይ ቀኒኻ? ቤላ፣ ቤላ። ሓንቲ ሰካሊ ገዛ ከረኽባ ኾን። ኣብዚ ደሓን ደረጃና ኣይኮነን፣ ደሓን ናብቲ ዝምልከተና ክንዛረብ። ብዝኾነ ወላ ከም ዝበልክዮ እዚ ክንዲ መዓኮረይ ዝኾነ ቁመቱ ሓሳድ እዩ። ተረዲኽኒ? ብሓንሳእ ኢኹም ዘለኹም ክትፈትሕዎ ሽግርኩም። ገንዘብ ይደልዩ ከም ዝበልክዮ፣ ገንዘብ እንዳማትካ ከመይ ጌርካ ትምእርር፣ ከመይ ጌርካ ትበልዕ። ተረዲኽኒ? ከመይ ጌርካ ካብአን ከዓ መቒልዎ ይኾን። ኣደዳስ ተኸዲኑ ዘይፈልጥ እኳ እዩ። ኣደዳስ ተኸዲኖም ዘለዉ በዓል ኣፈወርቂ። ተረዲኽኒ? ይምቆል ይህልዉ ውሽጣ ውሽጢ። ተረዲኽኒ? ካብ ጉዕ ወዲ ጉዕ ተጨማሊቑ ዝነበረ ናብ ስልጣንያ ናብ ድስቲ እኳ እዩ ተቐይሩ ዘሎ። እዚ ለውጢ ገለ ዘብሎ ይህሉ። በዓል እዚ እድሪስ ከዓ ከምኡ ዓይነት እዮም ዝገብሩ። ተረዲኽኒ? ንመስዋእቲ ይኸፍሉልካ እዮም፣ ይህቡኻ እዮም፣ ይሓቱኻ እኳ እዮም። ዘይትገብሮ ተኾንካ፣ ተረዲኽኒ? ናይ ክዳን ናይ ለይቲ ናይ ከምዚ ዝህቡኻ ተኾይኑ ወላ ሓንቲ። ሕጂ እዚ ከዓ ንሲ መፂኢኺ ዝብሉ እኮ የብሎምን። ፃዕዳ እንዳረሃፀ ገሊኦም ዝስዕመን እኳ ኢና ንፈልጥ። ንመን እዮም ክወራዘዩ? ፃዕዳ እንዳሰዓሞም ፉፍ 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 እንዳበሉ እኳ ኢና ንፈልጥ። ንዓኺሲ መቓልስትኺ ቤተሰብኪ እቲ ናትኪ እዩ ክሓመልኪ ዝኽእል እምበር፣ ትማል ተፀጊዐን ንቁርፍደን ዝነበርና ሰብዚ መፂአን ተፀጊዐን ኣካሳና ኣብላና ክብላ ከለዋ ኣይነፍቅድን ኢና። ንስኻ ከዓ ኩርዕቲ ተቓላሲት መትከላዊት፣ ተረዲኽኒ? ሓቀኛ ንኹሉ ናብ ደስ ዝበለኪ ክተምፅዮ ትኽእል ኣደ ኢኺ። ገሊአን እኮ ኣደ ናይ ኣደ እኮ ይሰርሓን። ከመይ ገረን ፎግፊገይ ኣትየ ይፃረፋ፣ ከመይ ገረይ ፎግፊገይ፣ ከመይ ገረይ ምስኡ ተፀጊዐ ይፀርፋ እምበር ናትካ ሓልየት እኮ ኣይኮነን። ዝሓሊ እኮ የለን ኣብዚ። ዝሓሊ እኮ የለን። ገሸይ ከዓ ይብሎ። ወረቐት ዘይብሎምስ ገሸይ ከዓ ይብሎ። ናበይ ክትገይሽ ደሊኻ ንስኹም? ናበይ ክትገሹ? እንቱም ሓሰውቲ፣ ኣንቱም ለቑማፃት፣ ኣንቱም መዳናገርቲ። እዎ ከማኹም መዳናገርቲ ህዝቢ ሪአ እየ ትፈልጥ። ከማኹም ህዝቢ መዳናገርቲ፣ ለቑማፃት፣ ሓሰውቲ። በቃ እታ እንጀራ ትኽድያ ዘለኺ ብኣኺ ድዩ? እንታይ ገዲስኪ ክትምልሲ? ባዕልና ኣለናኪ። መቓልስትና እንዲኺ፣ ኣደና እንዲኺ። እንታይ ገዲስኪ ብዚ? ስራሓ ክስርሒ። እንጀራ ከምቲ ትኸድዮ ዘለኺ ኪዲ። ከም ሰብኪ ከዓኒ ምስ ደስ ዝበለኪ ኣቲኺ ናብ ሓደ ሰላም ደኣ ክተምፅዮ ደኣ ኣለኺ ትኽእል እምበር ትፈላሊ ኣደ ወላ ኣይኮንክን ንስኺ። ኣብዚ መፂኦም ድላዮም ክዛረቡ ይኽእሉ እዮም። ትማሊ ንግሆ በኽላ መንገል፣ ዋ፣ ትማሊ ንግሆ እኮ ወዲ 16 ወዲ 17 ቆልዓ ንህዝቢ ትግራይ ክእምና እኮ እንተረፍዓ ሳይለን ፃረፋ ነበረ። ንመን ክዛረባ? ኣጥባተን ወፂአን ዓበይቲ፣ ምስ ደቀን ኣጥባተን ከፊተን ዝዛረባ ኣብዚ መፂአንስ በቃ ትማሊ ንግሆ ክንደይ ደቀን ኣትሒዘን ምስ መንግስትስ ንዓና ንዓኽን ክትዛረባ። ንስኺ ንግስቲ ኢኺ። ንግስቲ በቃ፣ ንግስቲ ናይ ንግስታ ኢኺ ንስኺ። መን እዩ እዚ መፂኡ ክዛረብ? እንታይ ኣሎ? ኣበይ ኣሎ እድሪስ? ኣበይ ዘሎ እድሪስ? እታ ንገንዘብ ክብሉ ዘፀልም ሰብ እንድዮም እዚኦም። በዓል እድሪስ ሰብ ድዮም? ተረዲኽኒ? ይኺድ ናብ ኤርትራ። ክእሰር ኣብኣ ከሎ እንታይ ኢሉ ክኸይድ ንኤርትራ? ኣበየናይ ክኾፍ ክብል? እንታይ ባንዴራ ገ እንዳሳዕስዕ ኢልና ነየነይቲ ሃገር ዶ ዝደገፋ ኣለዩ? ኦሮሞ ከይዱ ሓደ በቃ ናብ ኤርትራኡ ከይዱ ኢልና እንዳኸድና ከለና ሓደ ኦሮሞ ዶ ኣይኮነን ተቐቢልዎ? ዓጓማጉላ ሒዙ ኣብ ኦሮሞ ከይዱስ ንኤርትራ ክንዲ ዝኸይድሲ ዓጓማጉላ ሒዙሲ ሓደ ኦሮሞ ጊፍተር ተቐቢልዎ። መን እንታይ ንመን እዮም ከሽክዕዎ እዚኦም? ሕጂ ከዓ ንስኺ ወላ ሓንቲ ብዙሕ ንዛረብን ብዙሕ ነብሎን ስለ ዘይብልና ንስኺ ስራሓ ክስርሒ ከምታ ትኸድያ ዘለኺ ነቲ ህዝቢ ከምኡታ ትርእዮ ደኣ እምበሪ እዚ ናትኪ ኣይኮነን። ናትኪ መድረኽ ከምዛ ትኸድያ ዘለኺ ደኣ ባዕልና ኣለናዮ። ተረዲኻኒ? ልኡል ወላሲ ይኣኽላይ ትማል ተምፂኹማ ቁራጥ ርኢናዮ ኢና። ተረዲኽኒ? መሊስክሉ ኣለኺ። ካብዚ ንላዕሊ ግደፍዮ። ኣበይ ዘሎ ረሳሕ ባዕልና ክነሰራስረልኪ ኢና። ባዕልና ሓፍ ኮፍ ክነብሎ ኢና ኣብ ኩርሲ። ተረዲኽኒ? እታ ኮሹፍ መሊስዋ ዘሎ እታ ጀበና ሰትያ ናብ መዓኮሩ ክንትወሉ ኢና። ወላ ሓንቲ ንፈልጦ ኢና ከዓኒ። ናማሕ ሕጂ ንስኺ ስራሓ ክስርሒ ደኣ እምበሪ ወላ ሓንቲ ዝዛረቦ ገለ የብለይን። በዓል እዚ ኣፈወርቂ ግን ከይትኣምንዮ። ስለ ዝረኣኽዮ ስለ ዘበልክዮ ሰብኪ ክትፈልጥለኪ። በዓል ኣፈወርቂ ትማሊ ንበዓል ዋዜማ ንበዓል ድምብላ ከይወፁ ካብ እስር ቤት ኢሉ ትማሊ ንሃፍቶም ዝመተ ሓውና፣ ተረዲኽኒ? ንስኻ ኻ ጥዕይ ዝበለ ጠበቓ ድሌኻ ትመፀካ ኣላ። ጠበቓ ድለ፣ ጥዕይ ዝበለ ጠበቓ ድሌኻ ንዓኻ ኸዓ። ወይለ ወይለ ትጠብኪ ኣንታ ኣረጊት። ጥዕይ ዝበለ ጠበቓ ሓዛ ኣጆኻ። ንሕና ይንፀ